እዙይ ሬድዮ ድምፂ ኣሜሪካ እዩ። ሬድዮ ድምፂ ኣሜሪካ ብሳተላይት ዘመሓላልፎ መደብ ቀዳመ ሰንበት እዩ። ሓንደምስኩም ክብራት ሰማዕትና እዚ ካብ ዋሽንግተን ዲሲ ዝፍኖ መደብ ቀዳመ ሰንበት ብሳተላይት ዝመሓላለፍ እዩ። ንሎሚ ዝተፈላለዩ ምድላዋት ሒዝናልኩም ኣለና። ሓበርኩም ንክደምሲ ዝዕድመኩም መንያፍ ወርቄ። ኣብ ኢትዮጵያ ድሕሪ ሞት ፍሉጥ ድምፃዊ ሃጫሉ ሁንዴሳ ብዝተቐስቀሰ ሁከት ዝሞቱ ሰባት ልዕሊ 80 በፂሑ። ስነ ስርዓት ቀብሪ ድምፃዊ ሃጫሉ ሁንዴሳ ኣብ ዝተወለደላ ከተማ ኣምቦ ኣብ ዝርከብ ቤተ ክርስቲያን ገዳም ኢየሱስ ሓሙስታ ፈፂሙሎ። ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ዝሓለፈ 3 መዓልታት ዝተወልዐ ሁከት ኣብታ ሃገር ኩናት ሕድሕድ ንምጽሕታር ዝተፈተነ ከም ዝነበረ እንተኾነ ግን ከም ዝበርዓነ ኣፍሪጡሎም። ዶክተር አብይ ምስ ላዕለዎት ወተሃደራውን ሲቪላውን ሰበስልጣን ኣብ ዘካየዱ ኣኼባ እቶም ነቲ ሁከት ዘለዓዓሉ ተታሒዞም እዮም ምስጋና ንሓይልታት ጸጥታ ኢሉሎም። በቲ ድሕሪ ቅንጸላ ህቡብ ድምፃዊ ሃጫሉ ሁንዴሳ ዝተወልዐ ሁከት 87 ሰባት ክሞቱ ከለዉ 4 ካብኦም ኣባላት ጸጥታ እዮም ከም ሓበሬታ መንግስቲ እዩ። ብኻልእ ወገን ኣብ ኢትዮጵያ ወተሃደራውን ፖለቲካውን ውሳነታት ክሕልፍ ዝኽእል በቀዳማይ ሚኒስትር ዝምራሕ ኮሚቴ ቆይሙ ይስራሓሉ ከም ዘሎ ቤት ጽሕፈት ቀዳማይ ሚኒስትር ኢትዮጵያ ኣፍሊጡ። ሓላፊ ፕረስ ቤት ጽሕፈት ቀዳማይ ሚኒስትር ኣቶ ንጉሱ ጥላሁን ንድምፂ ኣሜሪካ ከም ዝሓበሮ ካብ ሕጂ ንዳሓር ሰላምን ምርግጋእን ዝሃገር ዝህውኽ ንህልውና ኢትዮጵያ ኣብ ሓደጋ ዘእቱ ድሕነት ህዝቢ ኣብ ስግኣት ዘውድቕን ሃገር ንምፍራስ ዝሰርሕን ዝኾነ ይኹን ኣካል ብትዕግስቲ ምጽዋር ከም ዘይህሉ ኣብ ውሳኔ ተበፂሕሎ ኢሉሎም። ብኻልእ ወገን ቦርድ ብሮድካስቲንግ ኤጀንሲ ኢትዮጵያ ዓሌታዊ ጎንፂ ይተኳትኳ ኣለዋ ንዝበለን ናይ ተቃወምቲ ሚድያታት ናይ መጠንቀቕታ ደብዳቤ ልኢኹለን። ዳይሬክተር ቦርድ ፈነወ ኣቶ ጌታቸው ድንቁ ከም ትግራይ ሚድያ ሃውስ ድምፂ ወያነን ዝበሉ ሚድያታት ዘርኣዊ ጎንፂ ዝዕድምን ነታ ሃገር ናብ ህውከት ዘእቱን ስራሓት ካብ ምስራሕ ክቁጠቡ ኣጠንቂቖሎም። ናብተን ትካላት ሚድያ ናይ መጠንቀቕታ ደብዳቤ ከም ዝተላእከውን ኣፍሊጡሎም። ብኻልእ ወገን ኣብ ልዕሊ ኦኤምኤንን ኣስራት ሬድዮን ብዓቃቢ ሕጊ ዝተወስደ ስጉምቲ ከም ዘለውን ኣቶ ጌታቸው ኣፍሊጡሎም። ሕጂ ዝመጻና ዜና ከም ዝሕብሮ ድማ ብኣቶ ጃዋር መሓመድ ዝምራሕ ዝነበረ ኦኤምኤን ማለት ኦሮሞ ሚድያ ኔትወርክ ኣብ ኣዲስ ኣበባ ዝርከብ መደበሩ ከም ዝተዓፀወን ፖሊስ ኣብ ኣፍ ደገ ክሕልዎ ከም ዝረኣዩን ምንጭታትና ንቪኦኤ ሓቢሮም ኣለዉ። ኣገልግሎት ኢንተርኔት ኣብ ምልእቲ ተሃገር ካብ ሰሉስ ጀሚሩ ምስ ተዓፅወ እዩ። ኣብ ምብራቃዊ ኦሮሚያ ድማ ሓይልታት ጸጥታ ብርክት ዝበሉ መንእሰያት ይኣስሩ ከም ዘለዉ ነበርቲ ዝተፈላለያ ከተማታት ንቪኦኤ ይሕብሩኣለዉ። ነበርቲ ከተማታት ድሬዳዋ፣ ሃራማያን ጨሮን ድማ ሓይልታት ጸጥታ ንምንቅስቃሳት ነበርቲ ይድርቱ ከም ዘለዉ ተሓቢሩሎም ድሕርቲ ሞት ዘስዓበ ተቃውሞታት። ብዝተኣሳሰር ዜና ንዝኽርቲ ኢትዮጵያዊ ደራፋይ ኣብ ብርክት ዝበላ ከተማታት ናይ ሽምዓ መብራህቲ ቀፂሎም። ኣብዚ ኣብ ዩናይትድ ስቴትስ፣ ኣብ ካናዳን ዓባይ ብሪጣንያን፣ ስዊድንን ኔዘርላንድስን ተጠቃሳይ ክኸውን ከሎ ኣብታ ብብዝሒ ተወላዲ ኦሮሞ ዝነብሩላ ግዝኣት ሚነሶታ ግን ዝዓበየ ምንባሩ ተፈሊጡሎ። ናይታ ግዝኣት ኣመሓዳሪ ከንቲባታት ዝርከብዎም ሓዘኖምን ሓድነቶምን ገሊፆም ኣለዉ ከም ሓበሬታ ኣባል ክፍሊ ኦሮምኛ ትዕግስቲ ገመ። ብኻልእ ዜና ኣቦ ወንበር ኮሚሽን ሕብረት ኣፍሪካ ሙሳ ፈቂ ኣብ ኢትዮጵያ ህድኣት ክሰፍን ተማሕፂኖም። ኣብታ ሃገር ድሕሪ ሞት ሃጫሉ ሁንዴሳ ኣብ ቀረባ ዝማዕበሉ ጉዳያት ብቐረባ ይከታተልዎ ከም ዘለው ብምሕባር እቲ ህውከት ናይ ብርክት ዝበሉ ሰባት ህይወት ከም ዘጥፍአን ከም ዘቕሰለን ሓቢሮም ንሞቲ ጽንዓት ዝተመነዩ ንሶም ኩሎም ኢትዮጵያውያን ነቲ ኩነታት ዘጓሃር ስጉምትታት ካብ ምውሳድ ክቁጠቡ ፀዊዖም ኣለዉ። ናብ ኒውዮርክ እንተተመሊስና ኣብ ኢትዮጵያ ብዛዕባ ዘሎ ምዕባለታት ዝተሓተተ ወሃቢ ቃል ዋና ጸሓፊ ሕብራት ሃገራት እቲ ዋና ጸሓፊ ድሕሪ ቅትለት ፍሉጥ ደራፋይ ሃጫሉ ሁንዴሳ ንዘሎ ምዕባለታት ብቐረባ ይከታተሎ ከም ዘሎ ብምሕባር ንስድራ ቤት ሃጫሉን በቲ ጎንፂ ኣዝማዶምን ዝተጓድእዎምን ጽንዓት ይሃብኩም ምባሉ ገሊጹሎ። መንግስቲ ኢትዮጵያ ነቶም ገበርቲ ገበን ብቁልጡፍ ናብ ፈትሒ ከቕርቦም ንዝወስዶ ዘሎ ስጉምቲ እውን ዋና ጸሓፊ አንቶኒዮ ጉተረስ ብሓጎስ ከም ዝተቐበሎ ወሃቢ ቃል ስቴፈን ጁራሪክ ኣፍሊጡሎም። ኩሎም ዝምልከቶም ወገናት እቲ ሃገር እውን ክሃድኡን ውጥረት ካብ ዘተባብዕ ተግባራት ክቁጠቡን አንቶኒዮ ጉተረስ ፀዊዑሎም። ምስ ኮቪድ-19 ብዝተኣሳሰር ዜና ድማ ኣብ ዝሓለፈ መዓልታት ኣብ ኢትዮጵያ ብዝተፈጥረ ኩነታት መርመራታት ኮሮና ቫይረስ ብፍርቂ ምጉዳሉ ሚኒስትሪ ጥዕና ኣፍሊጡ። ኣብ ዝሓለፈ 24 ሰዓታት 5 ሰባት በቲ ሕማም ከም ዝሞቱ እውን ጠቒሱሎም። እዚ ድምፂ ኣሜሪካ እዩ።
ናይ ግብጽ ሚኒስተር ወጻኢ ሳምሕ ሹክሪ ሕብራት መንግስታት ኣብ ዓብይ ግድብ ህዳሴ ኢትዮጵያ ኣብ መንጎ ግብጽ ኢትዮጵያን ሱዳንን ዝካየድ ዘሎ ድርድር ኣብ ውሽጢ ክልተ ሰሙን ኣብ ኣዕጋቢ ሓበራዊ ስምምዕ ክብጻሕ ውሳነ ከሕልፍን ዝኾነት ትኹን ሃገር በይናዊ ስጉምቲ ካብ ምውሳድ ክትቁጠብን ፀዊዖም ኩለን 15 ኣባላት ቤት ምኽሪ ጸጥታ ሕብራት መንግስታት ብሕብረት ኣፍሪካ ይሳለጥ ዘሎ ሓድሽ ልዝብ ደገፈን ገሊጸን ኣለዋ ድሌት ኢትዮጵያ ሕብራት መንግስታት ካብቲ ልዝብ ክወፅእን ነቲ ጉዳይ ሕብረት ኣፍሪካን ኣብ ዩናይትድ ስቴትስ ኮሮና ቫይረስ ብናህሪ ጋፋሕ ኣብ ዝሃለወሉ እዋን ኣሜሪካውያን ነቲ ለበዳ ንምዕጋት ናይ ኣፍን ኣፍንጫን መሸፈኒ ማለት ማስክ ክገብሩ በአባላት ዲሞክራቲክ ፓርቲ ክቀርብ ዝጸንሐ ጻውዒት ላዕለዎት ሰበስልጣን ሪፓብሊካውያን ፓርቲ እውን ብመጠኑ ይጽበሩ ኣለዉ ፓሲ ዊዳ ክሶዋራ ዝለኣኸቶ ጸብጻብ ገብረ መድህን ከቕርበዩ ናይ ዩናይትድ ስቴትስ ፕሬዚዳንት ንነዊሕ ግዜ ማስክ ንዘይምሽፋን ክከላኸሉ ድሕሪ ምጽናሕ ሕዚ ኣብ ገሊኦም ኩነታት ክገብር እየ ኢሎም ኣለዉ ትማል ሐሙስ ነቲ ቫይረስ ንምቁጽጻር ንጻዕርታት ኣመሓደርቲ ክፍለ ግዝኣታትን ከባብያዊ ሰበስልጣንን ደጊፎም ኣለዉ ምሽፋን ምፍነታት መመርማርን ውልቃዊ ጽሬትን ይሐውስ እዩ ኢልኩም ተሓጸቡ ኢሎም ትራምፕ ማስክ ናይ ምሽፋን ኣስገዳብ ትእዛዝ ኣየኣውጁ እምበር ድምጸቶም ቁሩብ ዝተቐየረ ይመስል ዩናይትድ ስቴትስ በቅድሚ ትማል ረቡዕ ልዕሊ 52,000 ሓደሽቲ ብኮሮና ቫይረስ ዝተትሓዙ መዝጊብ ኣላ ኣብ ሓደ መዓልቲ ክንዲዚ ክትምዝግብ እዚ ናይ መጀመርያ እዩ ኣብ ሰኔት ላዕለዋይ ሪፓብሊካዊ መራሒ ሚች ማኮነል እቲ ቀንዲ ትገብሮ ሓደ ኣገዳሲ ነገር ንባዕልኻ ምክልኻል ጥራሕ ከይኮነስ ክታበት ክሳብ ዝርከብ ንኻልኦት እውን ምክልኻል እዩ ነዝን ምግባር ድማ ማስክ ተኸደኑ ብዙሕ ሕልኽልኽ ዝበለ ይኮነን ኢሎም ኣለዉ ማስክ ኣብ ካልኦት ሃገራት ጉዳይ ጥዕና ክኸውን ከሎ ኣብዚ ኣብ ዩናይትድ ስቴትስ ግን ፖለቲካዊ ዛዕባ እዩ ፒው ዝተባሃለ ማእኸል ምርምር ኣብ ቀረባ ኣብ ዘካየዶ መጽናዕቲ 75 ሚእታዊ ኣባላት ዴሞክራቲክ ፓርቲ ማስክ ክሽፈኑ ከለዉ ኣባላት ዴሞክራሲያዊ ፓርቲ ድማ 53 ሚእታዊ ይሽፈኑ ፕሬዝዳንታዊ ሕጹይ ዴሞክራሲያዊ ፓርቲ ጆ ባይደን ነቲ ምክፍፋል ተሓታቲ ፕሬዝዳንት ትራምፕ እዮም ክብሉ ይኸስዎም ከምዚ ድማ በሉ እቲ ፕሬዝዳንት ኣንፈት ኣይህብን ዘሎ የግዳስ ነንሕድሕድና የባእሰና እዩ ዘሎ ከምዚ ክንቅጽል ኣይንኽእልን ፍርቅና ንሓወና ፍርቅና ክንሓምም የብልናን ገሌና ማስክ እናተኸደና ገሌና ድማ ንሳይንስ እናነጸግና ክንኸይድ ኣይንኽእልን ኢሎም ምክትል ፕሬዝዳንት ማይክ ፔንስ ኣብ ቀረባ ማስክ ምግባር ጀሚሮም ኣለዉ ካልኦት ክሽፈኑ እውን ጻውዒቶም ኣቕሪቦም ገብረ መድህን ካብዚ ካብ ዋሽንግተን ዲሲ እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ መደብ ቀዳመ ሰንበት ብሳተላይት ዝመሓላለፍ እዩ ኣብ ኢትዮጵያ ድሕሪ ሞት ፍሉጥ ናይ ኦሮሞ ድምፃዊ ሃጫሉ ሁንዴሳ ብዝቐጸለ ህውከት ዝሞቱ ሰባት ልዕሊ 80 በፂሕሎም ኣብ ኣምቦ ኣብ ዝተኻየደ ስነ ስርዓት ቀብሩ 2 ሰባት ተቐቲሎም ኣለዉ ብኻልእ ወገን መንግስቲ ልዕሊ ንሕጊ ንምኽባር ከም ዝተበገሰ ብትሪ ኣሰሚዕሎ ተወልደ ወልደ ገብርኤል ንጸብጻባት ወኪላትና ተመርኪሱ ነዚ ስዕብ ኣዳልይሎም ስነ ስርዓት ቀብሪ ህቡብ ድምፃዊ ሃጫሉ ሁንዴሳ ሎሚ ኣብ ናይ ትውልዲ ዓዱ ኣምቦ ተፈጺሙሎ እንተኾነ ኣብ ስነ ስርዓት ቀብሪ እውን ጎንፂ ነይሩ ዝተወሰኑ ሰባት ነቲ ኣስክሬን ካብ ስድራ ቤቱ ብሓይሊ ክወስድዎ ፈቲኖም ተኹስን ፍንጀራታትን ተሰሚዑ 2 ሰባት መይቶም 7 ካልኦት ቆሲሎም ገና ወጥሪ ሓይሉሎ ኣብ ከተማ ኣምቦ ስነ ስርዓት ምፍናቕ ሃጫሉ ኣብ ስታድየም ዩኒቨርሲቲ ኣምቦ ተኻይዱ ስነ ስርዓት ቀብሩ ከመይ ከም ዝነበረ ክገልጽ ብቪኦኤ ዝተሓተተ ሓዉ ሃብታሙ ሁንዴሳ ከምዚ ይብል ለወንድሜ ስንበት አይገባውም ከበር የሚገባው ልጅ ነበር ምንም ማድረጋችን ሰው እስኪገባው ድረስ ሓወይ ክቅተል ዝግብኦ ይነበረን ምስ ሞተ ግን ዝግበር ነገር የለን ሃጫሉ ብሰላም ክዓርፍ እዩ ዘለዎ እምበር ንኣስከሬኑ ምክልባትን ንስነ ስርዓት ቀብሩ ምህዋኽን ነውሪ እዩ ኢሉሎም ብምኽንያት ስግኣት ጸጥታ ውሕድ ዝበለ ቁፅሪ ኣብቲ ስነ ስርዓት ከም ተሳተፈ እዩ ሓዉ ሃብታሙ ሁንዴሳ ንቪኦኤ ዝገልጽ ንሱ ብሞት ሓዉ ሙሉእ ቤተሰብ ኣዝዩ ከም ዝሓዘነ ድሕሪ ምግላጽ እንተኾነ ፍጹም ካብ ድልየት ቤተሰብ ወጻኢ ብዝኾነ ኣካይዳ ዝቐበረሉ ቦታ ንምውሳንን ንስነ ስርዓት ቀብሩ ንምህዋኽን ዝተገብረ ፈተነ ዘሕፍር ተግባር ኢልዎ አምቦ ከተማ የተወለደበት ጥንቱ የተቀበረበት ነው እንደገና ልጁ በተፈጥሮ ከተማ አምቦ ዝተወለደሉን መድሕንቱ ዝተቀበረሉን እዩ ካልኣይ ድማ እንተ ሞይተ ካብ ኣምቦ ወጻኢ ከይትቀብሩኒ ይብል ነይሩ እዩ ስለዚ እዚ ድልየት ስድራ ቤት እዩ ካብ ድልየትና ወጻኢ ካልእ ክትገብር ምፍታን ግን
ዝሕፍር ኢሉ ሓውና ሃጫሉ ሃብታሙ ሁንዴሳ ኣተሓሒዙ እቲ መንእሰይ ብስምዒት ተለዓዒሉ ሓደ ነገር ቅድሚ ምግባሩ ደው ኢሉ ክሓስብ ይግባእ ኢሉ ኣሎ ሓውና ሃጫሉ ሃብታሙ ሁንዴሳ ኣብ ከተማ ኣዲስ ኣበባ ድማ ቅድሚ ትማሊ ሶሉስ ብፖሊስ ዝተኣሰሩ መራሕቲ ተቃወምቲ ጃዋር መሐመድን በቀለ ገርባን ሎሚ ናብ ቤት ፍርዲ ቀሪቦም ነይሮም ዳኛ ንክልተ ሰሙን ቆፂርዎም በኻል ወገን መራሒ ባልደራስ ዝተባሃለ ተቃዋሚ ፓርቲ እስክንድር ነጋ ትማሊ ብፖሊስ ተኣሲሩሎ ዘርአዊ ጎንፂ ኣልዓኢልካ ተባሂሉ በኻል ወገን መንግስቲ ድሕሪ ደጊም ልዕልና ሕጊ ንምኽባር ሰጋእ ከም ዘይብል ኣፍሊጡሎ ጠቕላሊት ዓቃቢት ሕጊ ኢትዮጵያ ወይዘሮ ኣዳነሽ ኣበበ ብዛዕባ እዚ ስምዕታ ክትገልጽ ከላ መንግስቲ ኣብ ዝሓለፈ 2 ዓመታት ዝነበሮ ድልየት ኣብዛ ንወለዶታት ናይ ምዝራብ ናጽነትን ኣሳታፊ ዴሞክራስን ተሓሪምዋ ዝጸንሐት ሃገር ንናጽነት ፕረስን ኣሳታፊ ዴሞክራስን ባይታ ንምኽፋት ከም ዝነበረ ድሕሪ ምጥቃስ መንግስቲ ኣብዚ እዋን እዚ ልዕልና ሕጊ ካብ ምኽባር ካልእ ኣማራጺ ከም ዘይብሉ ኣፍሊጣላ ሎሚ እውን ኣብ ምልእቲ ሃገር ሓሓሊፉ ግጭታት ምንባሩ ወኪላትና ሓቢሮም ኣለዉ ሓይልታት ፌደራል ፖሊስ እውን ኣብ መንጎ ዝጋጨው መንእስያት ኣትዮም ነቲ ግጭት ከተሃዳድኡ ይፍትኑ ከም ዝነበሩ ይግለጽ ኣሎ ኣብ ገለ ከባቢታት በቲ ናይ መበል 19 ክፍለ ዘመን ንጉስ ንጽዋዕ ዝነበረ ሓወልታት ንምውራድን ሆስፒታላት ንምዕናውን ፈተነታት ምንባሩ እውን ተሓቢሩሎም ድሕሪ ቅትለት ሃጫሉ ብዝቐጸለ ጎንፅታት ዛጊት ብድምር ዝሞቱ ልዕሊ 80 በፂሖም ኣለዉ ሰበስልጣን ኢትዮጵያ ከም ዝሓበርዎም ብዝተተሓሓዘ ዜና ኣቦ መንበር ኮሚሽን ሕብረት ኣፍሪቃ ሙሳ ፋቂ ንቤተሰብ ሃጫሉ ጽንዓት ብምምናይ ኩሎም ኢትዮጵያውያን ነዚ ዘሎ ኩነታት ካብ ዘጋድድ ተግባራት ክቁጠቡ ጸዊዑሎም መንግስቲ ኢትዮጵያ ነቶም ገበርቲ እከይ ናብ ፍትሒ ከቕርብ ኣለዎ ዝበለ ሙሳ ፋቂ ንመንግስትን ህዝብን ኢትዮጵያ ንህድእትን ሰላማዊትን ብልጽግትን ሃገር ዘለዎም ጻዕሪ ሕብረት ኣፍሪቃ ድጋፉ ይገልጽ ኢሉሎም ካብ ጎረቤት ሃገር ኤርትራ ድማ ሚኒስትር ዜና ኤርትራ ኣቶ የማነ ገብረ መስቀል ኣብ ዝለኣኾ መልእኽቲ ህይወት መሳጣይ ደራፋይ ኦሮሞን ተቃላሳይ ፍትሕን ሃጫሉ ሁንዴሳ ብዝሕዝን ተግባር ተቐንጢቡሎ ኢሉ ኣቶ የማነ ብትዊተር ኣብ ዝለኣኾ መልእኽቲ ንስድራ ቤቱን ንሚልዮናት ኣድነቕቱን ከምኡውን ንህዝቢ ኦሮሞን ኢትዮጵያን ጽንዓት ይሃብኩም ንመስግነካ ተወልደ እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ መደብ ቀዳመ ሰንበት ብሳተላይት ዝመሓላለፍ እዩ ኢትዮጵያ ካብ ቅልውላው ንምድሓን ብዘኽእል መልክዑ ምምሕዳራዊ ወተሃደራዊ ፖለቲካውን ውሳነታት ዝህብ በቀዳማይ ሚኒስትር አብይ አሕመድ ዝምራሕ ኮሚቴ ተጣይሹ ይስራሕ ከም ዘሎ ቤት ጽሕፈት ቀዳማይ ሚኒስትር ኢትዮጵያ አፍሊጡ በኻልእ ወገን ድማ ሞት ህቡብ ድምጻዊ ሃጫሉ ሁንዴሳ ስዒቡ ኣብ ክልል ኦሮሚያ ተቃውሞን ማእሰርትን ኣብ ወጻኢ ሃገራት ድማ ተቃውሞን ዝኽርን ከም ዝቐጸለ ተፈሊጡሎ ዋና ጸሓፊ ሕብራት መንግስታት ድሕሪ ቀትለት ሃጫሉ ኣብ ኢትዮጵያ ይምዕብል ዘሎ ኩነታት በቀረባ ይከታተሉ ከም ዘሎ ብምግላጽ ንስድራ ቤታት ሃጫሉን በትዕግርግር ህይወቶም ዝሰኣኑን ጽንዓት ይሃብኩም ኢሎም ኣብታ ሃገር ህድኣት ክዓስሉን ጸዊዖም ኣለዉ ጋዜጠኛታት ቪኦኤ ንዘዳለዎ ጸብጸባት ገብረ መድህን ኣብ ሓደ ጠሜሩ ካቅርቦ እዩ ናይ ኢትዮጵያ ቀዳማይ ሚኒስትር ቤት ጽሕፈት ሓላፊ ፕሬስ ሰክራታሪያት ኣቶ ንጉሱ ጥላሁን ንራድዮ ድምፂ ኣሜሪካ ኣብ ዝሃቦ መግለጺ ቀዳማይ ሚኒስትር ኢትዮጵያ አብይ አሕመድ ምስ ላዕለዎት ሓለፍቲ ዘፈልጸጥታ ፍትሕን ምዝምልከቶም ሰበስልጣን ክልልን ኣብ ዘካየድዎ ምይይጥ ኣብ ዝሰሙን ዝተፈጥረ ኩነታት ገምጊሞም ኣለዉ ኢሎም ድሕሪ ሎሚ ናይቲ ሃገር ሰላም ጸጥታን ምርግጋእን ዝህውኽ ህልውና ኢትዮጵያ ኣብ ሓደጋ ዘውድቕን ናይ ህዝቢ ድሕንነት ኣብ ስግኣት ዘውድቕን ሃገር ንምፍራስ ዝሰርሕን ዝኾነ ይኹን ኣካል ትዕግስቲ ከም ዘይህሉ ተወሲኑሎ ኢሎም ኣቶ ንጉሱ ጥላሁን በኻልእ ወገን ድማ ኣብ ምብራቕ ኦሮሚያ ብሞት ሃጫሉ ብዝተልዓለ ተቃውሞ ብርክት ዝበሉ ሰባት ብሓይልታት ጸጥታ ይእሰሩ ከም ዘለው ተፈሊጡሎ ኣብ ዞባታት ምብራቕን ምዕራብን ሃረርጌ ኣስታት 13 ሰባት ከም ዝተቃትሉ ተሓቢሩሎ ነበርቲ ሃሮማያ ድሬዳዋን ጭሮን ከም ዝገለጽዎ ኣብቶም ዝሓለፉ መዓልታት ዝተልዓለ ተቃውሞ ብምቕጻል ብዙሓት መናእሰይ ይእሰሩ ከም ዘለው ንራድዮ ድምፂ ኣሜሪካ ገሊጾም ሓደ ነባሪ ሃሮማያ ሎማዓንቲ እውን ሓይልታት ጸጥታ ብዝወሰድዎ ስጉምቲ ህይወት ሰብ ጠፊኡሎ ኢሉ
كم زد ما بلا لو من هو حال تستا ننبرتي قطقطو نيرهم أبجند قرة بزور الدبداب حدا جبار هو تحالف الله إلو زنبارزي نتقتلت زفت موزر لون حال تمكر حال إثيوبيا أيام إلو الله زنبارزي أبتم زحلفوا معلتات مبرق هرجع انتو حدث شعات سبات بحال تستا تقاتلهم بزحات لما تأثيرهم إلى معلو زمنبرتي أبدري داوون أبتم زحلفوا معلتات يواتساب مدفو بزحات لما أبقوت سرمو عالمون حدا نباري بأورميا نفيه قليس الله بفلاي أبقبلي بعد 4 كاب 10 لعلي مناعسي مئسارهم حابير الله أم معرب حررقون حيل تا زحلف الصولوس أبستخايد السلفي بزوصل وسقمتي لعلي 36 سبات مدقعتي وردوهم كمانقوهم اتم حموشتي شعون الشعو هيوتهم كم زحلفة اتم نبرت حابيرهم أبكتما أولايون 4 سبات كم زتقاتلوا تزاربهم نايتا كتما كنتبا ويزارو نحيما موساقن زموت سبات كل تطرح يوميلان حلافي بيت صحفة ساتتا زوبا مبرق حررقي زخونو أتو أحمد نجي أبو بكر بتتقاومو هو السب حاويسو قدعات وريد الليلام بزحي زي تفلتو سباتون أبقو صرمو عالم حبيرهم أبتو زبا استفتصم قتلت زتصاري كوميتي تتعيشو ناي مصراي سراح جميلو اللون لمالو حيلتا تستا نمسفان يسرحو كم زلو نايتهم زباتات حالف تستا حبيرهم إذا كم زلو نهالو بموت حاجالو هندسا سنسرعات مولع شمعة زخرن ناي تقاومو سلفتاتن أبزتفلالوي كتماتات يونايتد ستيتس كندا بريطانيا جرمن سويدن نيذرلاندن نسال ساي معاتي كم زقصله تفليتو تمال مشت مينيسوتا تخايله جن اتزعابه اي تباهيل الله ابتسنه سرعات نايتا كفله جزات اما حدارين كنتيبان حزنمون دغفومن غاليصمالو بحال زينا وانا صحافي حبرات منغستال انطونيو غوتيرس قتلت حاجالو هندسا سيعبو اب اثيوبيا يمعبل زلو كنتات بقربا يكتاتلو كم زلو اقبالي قالوم ستيفن دجاريك غاليصام سدراتات حاجالون ابت عغرغر هيوتم نسانون حزنم غاليصمالو منغست اثيوبيا نتوم غبنኛታት بقلطف ናብ ሕጊ ንምቕራብ ከረጋግጽ ዘርአያ ድልውነት بحاجوس تقبلهم الله كلهم سبت حجة نتوتري كابزقوها سقمتي كعقابون هدآت كعسلن وتموى الناس حفي صوي عمال له قورة مدهنية كابزكا واشنطن دي سي إذا تكتاتلوا زلهم كاب واشنطن دي سي زفنا زلو مدب كدام سنبت بالساتلايت زم حلالة فيهم نامسجنك كجبرة سبب سلطان يونايتد ستيتس تمال ربع أب كتما نيويورك أب كامبتات تشاينا كعز أو خابز تجبروا سبات زتوزد أقرئي إلهم نزت أروت عنات حيزة مالو نسبت أب VOA سعرف سايحزة تلام أب يونايتد ستيتس سبب سلطان حلوة وسنن جمرخن كباب 10 حدنت بشومنت تون زمزن شومنت $100,000 زقمتن وصيئت artificial تقري رأسي كان زحزو نا Associated Press تزاريبهم ابتي بعل سلطان مخدل كومشنر نقد زخونا بريندا سميث كم زبالو كاندمت حز مخنيات إذا نبرت سبعو مسلات دك سبعات بمرقاتن بمقدادن أبيت مأسر تداقينهم مزد الساقيو تحبابرتي بمخان زسرحو تكالات مس يونايتد ستيتس سرحت نقدك سرحو كم زي يخلو مال اختن محلافيو إلان إذن خلق جزء كاب تشاينا زمزو artificial أقرطات استوسد السبقمتن تخون مخنياتو دما اتوم نزت أقرز سرحو سبات قد كبير محسيتي سبعو مسلات يوم زبل تردارس لزل يتباهلو تزتل على كسي تمرميرو سقاب علوات زركب دما أب ودب يونايتد ستيتس تتحيزهم كسانحيهم تباهلو يوم روشان عباس أوغرس أمريكان أكتيفيستيا أب تشاينا ناي حكمنا الدكتور زنبرت حفتا قد مخلط عمد توسيدا أبي كم زعتوتا يفلتن من الوقت تأثيرات خون زبل سقعت كم زلوات الزارب نساتبل نزي كاب تشاينا زمت artificial تأغري من كم زسرحهم كن فلتو يقبا زي عزيز حزنين عنا دم تبل أنا أبز أوان سبات كفلت وزدلي لمون هيوت جزءات باريا زحلفو سبات كم زلو إيو حفتيون حنت خاب أميا أب حدي بيت مأسرتي إذا خلقوا زخعبتلو تأغري تسرحتلو إلان اتي بربع ستحزب كونتينر ستعنا artificial تأغري لوب كاونتي مكزين زتبهله تكال أور حقومبت زتلأخن تخون كبلاستيك ستسرحة artificial تأغري إيو اتي بعل سلطان كم زبالون تمقحونا بيونايتد ستيتس زاتهم عبدولد جورجيا زركب أو إسن I&I بزبحال ما بكفافلي تكال تأغري إيو
ቀንዲ ቢሮ እትትካል ኣብዳላስ ዝርከብ እንትኾን ምስ ካልኦት ብሕጋዊ መንገዲ ዝተመርቱ ኣቑሑ ኣብ ዩናይትድ ስቴትስ ናብ ዝርከባ ትካላት ሰውልቅን ተረባሕትን ኣቕሪብዎ እዩ። ክልቲኦም ሰሞያታት ፀጉሪ ኣብ ምዕራባዊ ዥንጃንግ ኣብቲ ንልዕሊ 4 ዓመት መንግስቲ ቻይና ልዕሊ 1 ሚልዮን ዝኾኑ ዓሌታት ተርኪክ ኣሲሩሉ ዝርከብ ከባቢኦም ዝነብሩ። እቲ ከባቢ እዞም ውሕድ ቁፅሪ ዘለዎምን ተኸተልቲ እምነት ምስልምናን ዝኾኑ ናይ ባዕሎም ኣተሓሳስባታት ብምኽታሎም ስዒቡ ቋንቋኦምን ሃይማኖቶምን ንምጥፋእ ከምኡውን ኣካላዊ መጥቃዕትታት ዝብፅሕሎም ዘለው ከባቢ እዩ። ብተደጋጋሚ ብኣሶሺየትድ ፕሬስን ካልኦት ማዕከናት ዜናን ከም ዝተሓበረ እንትኾይኑ እቶም ካብ ሓደ ዓሌት ዝተኣከቡ ሰባት ዝርከብሉ ቤት ማእሰርቲ ጸሊም ፋብሪካ እናተባሃለ ከም ዝጽዋዕን መብዛሕትኦም ማልያታት ስፖርትን ካልኦት ዝተፈላለዩ ኣልባሳት ፍሉጣት ብራንድታትን ኣሜሪካ ኣብኡ ከም ዝስርሑ ይሕብሩ። ጋዜጠኛ ኣሶሺየትድ ፕሬስ ቅድሚ 1 ዓመት ኣቢሉ ኣብ ዣንጃንግ ዝርከቡ ሂቴን ሃኦሊን ዝተባህለ ትካል መስርሒ ኣርቲፊሻል ፀጉሪ ምስ ዝቐረበሉ ጥርዓናት ተታሒዙ መጽናዕትን ንምክያድ ኣብ ዝፈተነሉ እዋን ብኣዝዩ ዝተሓላለኸን ከቢድ ክትትል ሓለዋ ዝግበረሉን እቲ ትካል ግና መንገዲ ክቐንዑ ከም ዘይከኣለ ይሕብር። እቶም ካብ ቤት ማእሰርቲ ሰልጢኖም ዝወፁ ሰባት ከም ዝብልዎ እንተኾይኑ ቀትሪ ኣብቲ ቤት ማእሰርቲ ብሓለዋ ተኸቢቦም ከም ዝውዕሉን ለይቲ ግና ናብቲ መምረቲ ትካል ተወሲዶም ክሰርሑ ከም ዝሓድሩ ይዛረቡ። እንተኾነ ግን እቲ ፋብሪካ ኣካል ናይቲ ቤት ማእሰርቲ ይኹን ዝተፈልጠ ነገር የለን። ሚኒስትሪ ጉዳያት ወጻኢ ቻይና ከም ዝበልዎ ተገዲዶም ዝሰርሑ ይኹኑ ቤት ማእሰርቲ ዓሌት የብልናን። ኣብ ዩናይትድ ስቴትስ ዝርከቡ ሰባት ክርድኡና ተስፋ ንገብር፣ ከምኡውን ንጹር ዕላማን ርትዕ ዘለዎ ምንቅስቓሳት ቁጠባን ንግድን ኣብ መንጎ ትካላት ቻይናን ኣሜሪካን ክህሉ ኢና ንደሊ ኢሎም። ኣብ ዝሓለፈ ወርሒ ታሕሳስ እቲ ቤት ማእሰርቲ ከም ዝተዓፀወን ኩሎም እቶም ኣብኡ ዝነበሩ ድማ በብዝሰልጠንዎ ዓይነት ሞያ ናብ ስርሖም ከም ዝተዋፈሩ ዝተገልጸ እኳ እንትኾነም ሕዚ እውን እንትኾነ ዝለዓለ ሓለዋን ክትትልን ከም ዝግበረሎም ኣሶሺየትድ ፕሬስ ዘውፅኦ ሓበሬታ ይገልጽ። እንተኾነ ግና ሕዚ እውን ዝተረፉ ሰባት ከም ዘለውን እንተስ ናብ ካልኦት ፋብሪካታት ይውሰድዎም ወይ እውን ኣብ ካልኦት ቤት ማእሰርትታት ይተሓዙ ዝተፈልጠ ነገር የለን ተባሂሉ። نمسجنا كسارة ازي راديو دمت أمريكا ايو نابفلي مدلاونا خنحلفينا هاجرات عالم زرقاح فيروس كورونا نمقتا أمبيرون أزنبرا إجاداتن قيدتات من قصقاساتن يلعلالوام نزب زملكت كابتن قدامت إجاداتات زفكوسا كفلقزاتات أمريكا حانت زخونت جورجيا كنتيبة ختمة كلارستن نزخونة إرتراوي أمريكاوي عاوت إياسو الزراري من لنا وين تخيداني الزراري باتو ناوخ حلفكم يغني اللي وينتا شمي عاوت إياسي بحال بزي كتما كلاركسن بحال بزي جزءات ناي جورجيا كبابي كتما أتلانتا نباري هوينة أبز دلخو ختمها أبار ناي مخربت ناي تي كتماي كوموكا أبز جزيزي كنتيبة ناي زا كتما كلاركستنيو يعني اللي عاوت نزع على مكان فارين عن كاس لزرهبكها كنت دفلت ببسح كتماتاتن جزءاتن أمريكا خمون هاجرات عالم نتنبيرنو نبرة معطاون دات كوسا نجارات تخفيتيو عقل قلوتات من قصاصات تخفيتيو أبزب الأواجون عم أواجر كبالو أما مجمرات مخفات بهاللو انتايو تي مخفات مالت منتي نتي لبدا حمام نمقوت تصار بزوحات ابيات نقدتات ابيات منقستات تعطيهم نيوم حجين تقس بقس ابز دلخو جزءات ناي امريكا اب جورجيا مالتيو تعاطي نبرتين بزنسات بيت مغرتات كال مسالطياتاتي بمولو حجس دارغا مولو بمولو تخفيتلو جين دارغا فرقي عقمي ناي اغلغلوتين بسرحه دلوا مالت حجين غزيو تدوسنو اكل نايزلنا جزات تي غفرنريو مالتيو كان بعال بيت مغبي صباقه بيتات كان ناشتو دخونو نقداوي تكالات خفتو سينيرو حجيخا ابز دلو نايو غزيخاني كم بزح سبات دغلغلو نقداوي تكالات كم ناي بارات مسالي وي كلاب وي ناي تلهيت بيتات باركس مسالي تخفيتو مالو سو
ቅጥዕታት ኣለዎም ከማልኦ ደለዋ ቅድሚ ምኽፋተን ካብቶም ቀንዲ ቅጥዕታት ከማልዎ ደለዎም ኣብ ኣፍ ደገብትናቶም ትካል ናይ ሰራሕተኛታቶም ይኹን ናይ ቶም ዓማዊሎም ረስሚ ናይ ባዲ ቴምፐሬቸር ቼክ ገይሮም ይእትዎም ካልእ ከዓ እቲ ጠረጴዛታት ናቶም 6 feet ክፈናተት ከም ዘለዎ ተወሲኑሎ ሶ ስቲል ብዙሕ ኣሎ ክከታተልዎ ዘለዎ ቅጥዕታት ዝኾነ ይኹን ሰራሕተኛ ምልክታት ሕማም እንተርእዩ ኣብ ገዝኡ ንኽጸንሕ ወይ ከዓ ገዝኡ ንኽሰድዎ ሓደ ካብቶም ቅጥዕታት እዩ ማለት እዩ ስቲል ሙሉእ ብሙሉእ ክንዛነ የብልናን ሶ እቲ ሕግታት ከመን ከምኡ ዝብል ምስቲ ምኽፋት ትካላትን ትምንቅስቓስ ሰባትን ኣብነት ኣብቲ ንስኻ ዘለኻዮ ከተማ ንውሰድ እሞ ድተወስደ ሓድሽ ስጉምትታት ኣሎ ድዩ ብጥዕናዊ መዳይ ብቁጠባዊ መዳይ ድገበርኩሞ ወይ ድተወስደ ስጉምትታት ተሎ ትሓበርካኒ ብፍላይ ኣብ ናይ ኮቪድ ናይ ጥዕናዊ ምርመራ ብጣዕሚ ዝርግሐናቱ ሰፊሑሎ ሕጂ ኣብዚ ዘለኹ ከተማ ሕጂ ብዙሕ ሰባት ይምርመሩሎ ኣነ ንባዕለይ ተመርሚረ እግዚአብሔር ይመስገን ኔጌቲቭ የብልካን ኢሎሚ እቲ ኣገልግሎት ግን ብጣዕሚ ኣብ ዝሓሸ ኩነታት እዩ ዘሎ ሕጂ ካልእ ከዓ ሓገዛት ይግበር ኣሎ ናይዘም ንኣሽቱ ንግዳዊ ትካላት ከም ለቃሕ ዓይነት ራይ ቤት ናይ ምሕጋዝ መግቢ ናይ ምሕጋዝ ኣብዚ ዘለኽዎ ንኡስ ዞባ ናይ ዲካብ ካውኒ ዝበሃል ሕጂ ካልኣይ ግዜ ከመን ንዳሎ ኣለና ንነበርቲ ናይዚ ከተማናትና መግቢ ንምሃብ ማለት እዩ ግን እቲ ቀንዲ ጽቡቕ ዜና ዘሎ ኣብዚ ግዜ እዚ እቲ ናይ ምርመራ ዝርግሐ ብጣዕሚ ሰፊሕ እዩ ዘሎ ወላ ኣብ ውሽጢ ገዛውቶም ከመን ከይተርፈ ኣብ ኣፓርትመንት ኮምፕሌክስስ እንዳመፁ ግዜያዊ ናይ መመርመሪ ነቁጣታት እንዳኸፈቱ ምርመራ ይግበር ኣሎ ግዛታትን ከተማታትን ተኸፊተን ማሕለኻታትን ተኣሊሉ እዚ ውሳነ እዚ ኣብ ግዜው ብሰዓቱ እዩ ተገይሩ ኢልካ ተኣምን ኣነ ብወገነይ ከም ዓወት ኣብ ግዜው እዩ ባህላዊ ኣይኮንኩን ምክንያቱ ብፍላይ እቲ መስርሕ ሙሉእ ዝኾነ ምርመራ ወይ ከዓ ኮንታክት ትሬሲንግ ክግበር ነይርዎ ቅድሚ ምውሳን ናይ ምኽፋት ካብ ሰብ ናብ ሰብ ስቲል እቲ ለበዳ ሕማም ይመሓላለፍ ዘሎ ኣይወፃናን ኢና ዘለና ሶ እቲ ኣሰራርሓስ ጌጋ ነይሩ ባህላዊ እየ ሕጂ ምስ ምኽፋት ብፍላይ ቁጠባዊ መዳይ ደሎ ፅልዋ ክመሓየሽ ይኽእል ዶ እሱ ድሌት ዳእምበር እቲ ሓቂ ኣብ ባይታ ዘሎ እዚ ግዜ ከም ዝወስድ እዩ ዘርእየና ምክንያቱ ሙሉእ ዓለም እዩ ተፀልዩ ዘሎ ኣብ ርእሲኡ ከዓ ከም ዝበልክዎ ስቲል እቲ ሓደጋሲ ስለ ዘሎ እቲ ቁጠባዊ ንጥፈታት ኣብ ዝነበሮ ንቡር ክምለስ ዝኽእል ኣይመስለንን ኣብ ሓፂር ግዜ እዚ ዘለና ግዜ እዚ ሓድሽ ንቡር ኢና ክንብሎ ንኽእል ወይ ኒው ኖርማል ዝብልዎ ንሱ ከዓ ቀሲልካ እዩ ክመሓየሽ ዝኽእል ምትእምማን ወይ ኮንፊደንስ ናይቲ ኮንሱመር ወይ ናይቲ ተገልጋሊ ዝምለሲ እዚ ናትና ቁጠባ ወይ ናይ ዓለም ቁጠባ ብሓፈሻ ኣብ ዝነበሮ ቀልጢፉስ ኣይክምለስን እዩ ኣብዚ ሓፂር ግዜ ከም ክታበት ገለ እንተተረኺቡ ሓቂ እዩ ቀልጢፉ ክመሓየሽ ክእል ይኸውን ግን ከም ዘለዎ እዚ ሕማም ብፍላይ ምቁፅፃር ተደገርናሉ ስግኣታት ኣሎ ሶ ነሰማዕቲ ኣይ ቲንክ ከምዚ ፎልስ ተስፋ ክህቦም ኣይደልን ነገራት ኣብ ንቡር ክምለሱ ቀሲልካ ማለት እዩ እምበር ኣብ ሓፂር እዋንሲ ክምለስ ከም ዘይንኽእል ኣይ ቲንክ ኩላትና ንርድኦ ይመስለኒ ከንቲባ ከተማ ክላክስተን ክፍለ ግዛት ጆርጅያ ዓወት እያሱ ስለዝሃብካኒ መብርሂ ይቐኒየለይ ኣብ መወዳእታ ክተመሓላልፎ ትደሊ መልእኽቲ እንተሎ ዕድል ክበካ ኦኬ ይቐኒየለይ እንታይ ክብል ዝደሊ ንኩሎም ሰማዕቲ ብዝተኸኣለኩም ሕጂ ወላቲ ናይ ማሕለኻታት ይለዓል ዳ እምበር ነፍሲ ወከፍ ሰብ ናይ ውልቅኡ ሓላፍነት ወይ ተሓታትነት ኣለዎ ንነፍሱን ንጥዕኑኡን ክሕሉ ሶ ብዝተኸኣለኩም ኣድላይ ደይኮነ ምትእኽኻባት ንግዚኡ ስቲል ክፀንሕ ኣለዎ እቲ ናይ ማሕበራዊ ምፍንታት ክቕፅል ኣለዎ ናይ ግድን ኮይኑ እንተ ምትእኽኻብ ወይ ኣብ ቤት መግቢ ከይት ኮይና ከዓ ቀፃሊ ኢድና ምሕፃብ ኩሎምቶም ናይ ሕክምናዊ ክኢላታት ዝብልዎ ዘለዉ ክነሳልጥ ኣለና ከምኡ ከዓ ኩሉ እቲ ንሰምዖ ዘለናሲ ብዓይኒ ናይ ሕክምናዊ ኣረኣያ ንርኣዮ ክንፈርሕ የብልናን ኣድላይቲ ኮይኑ ንመርመር ብነፃ ብፍላይ ኣገልግሎት እንተኣልዎ ኣብቲ ከባቢና ንመርመር ማስክ ንግበር ኣብ ክንወፅእ ተኮይና ናይ ግድን ኣድላይቲ ኮይኑ ከም መግቢ ክንገዝእ ወይ ገለ ተኮይኑ ካልእ ከዓ ከም ውልቀ ሰብሲ ኣነ ብወገነይ ኩላትና ነትሕድና ነተሓጋገዝ ካብዚ ዘለናዮ ዓዘቕቲ ብሓባር ክንወፅእ ኢና ዝብል እምነት ኣለኒ ዜራ ኣብለይ
نመስግነክ ዊንታ ሓፈሻዊ መደብ ቀዳመ ሰንበት ፈፂምና ኣለና ምንያ ፈወርቄ ምስ ኩሎም መሳርሕተይ